ሰዓት 9 ኮይኑ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ሰሉስ 8 ሚያዝያ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ኤፍረም ግደ ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። መኸተ ኣንበጣ ምድረ በዳ ብምብራቓዊ ጎላጉል ብጽቡቕ ከም ተዛዘመ ተገምጊሙ። ኣብ ዞባ ማእከል ንመስርሕ ምምሃርን ምስትምሃርን ስነ ቁጽሪ ዝምልከት ዓውደ ትርኢት ተዛዚሙ። ኣብ ዞባ ዓንሰባ ውሁድ ንኡስ ስድራ ቤታዊ ንጥፈታት ሕርሻ ዝምስገን ገስጋስ የመዝግብ ኣሎ። ኢራንን ኣሜሪካን ዝመጽእ 12 ሚያዝያ ዘይቀጥታዊ ናይ ላዕለዎት ሰብ መዚ ርክብ ከካይዳ መደብ ከም ዘሎ ተገሊጹ። ኣብ ኣሜሪካ ዝተኸስተ ሓደጋታት ዕልቕልቕን ህቦብላን ሰብኣውን ንዋታውን ክሳራታት ኣውሪዱ። ማሊ፣ ኒጀርን ቡርኪና ፋሶን ኣምባሳደረተን ካብ ኣልጀርያ ከም ዝሰሓባ ኣፍሊጠን። ኣብ ምብራቓዊ ጎላጉል ንዝተራእየ ኣንበጣ ምድረ በዳ ንምምካት ዝተኻየደ ጻዕሪ ኣዕጋቢ ውጽኢት ከም ተረኽቦ ተገምጊሙ። ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ደምሳስ ጸጋይ ንዘዳለዎ ጸብጻብ ሚካኤል ሓድጉ ከቕርበልና እዩ። ኣቐዲሙ ሳላ ዝተገብረ እኹል ምድላዋት፣ ኣንበጣ ምድረ በዳ ኣብ ዘራእትን መግሃጫን ምብራቓዊ ጎላጉል ጉድኣት ከየውረደ ክግታእ ከም እተኻእለ ብ8 ሚያዝያ ኣብ ባጽዕ ኣብ ዝተገብረ ገምጋማዊ ርክብ ተገሊጹ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ መኽፈቲ ቃል፣ ሚኒስትሪ ሕርሻ ምስ ህዝብን ሓይልታት ምክልኻልን ተወሃሂዱ ወራር ኣንበጣ ምድረ በዳ ንምምካት ዓመት መጸ ንዘካየዶ ወፍሪ ምምሕዳር ዞባ ብዕቱብ ከም ዝከታተሎን ከም ዝድግፎን ኣብሪሃ። ኣብ ዝቐረበ ጸብጻብ፣ ካብ ነሓሰ ክሳብ ሕዳር 2024 ኣብ ክልተ እብረ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ብኮለላ መልክዕ ዝተኻየደ ዕቱብ ክትትል፣ ንምፍራይ ኣንበጣ ዝድርኽ ኩነታትን መጻኢ መደባትን ንምእማት ሓጋዚ ብምንባሩ፣ ዝተኸስተ ኣንበጣ ምድረ በዳ ዝጥቀስ ጉድኣት ከም ዘየውረደ ተገሊጹ። ኣብ ንኡስ ዞባታት ቅሮራ፣ ኣፍዓበት፣ ሽዕብ፣ ባጽዕን ፎሮን ደሓን ዝኾነ ዝርግሐ ዝናብ ብምንባሩ፣ ኣብ ሕዳር 2024 ብዝተገብረ ኮለላታት ኣንበጣ ስለ ዝተረኽበ፣ ኣብ ማህሚመ፣ ጋድም ሓለብን ሽዕብን ሰለስተ ንቑጣታት፣ ኣብ እምበረምን እምብረን ድማ ግዝያውያን ንቑጣታት ብምቋም ኣድማዒ ናይ ምቁጽጻር ስጉምታት ከም ተወስደ በሪሁ። ኣብቲ ካብ ማህሚመ ክሳብ ፎሮ ዝዝርጋሕ ሰፊሕ ከባቢታት ምብራቓዊ ጎላጉል ድማ ኣብ 20,000 ሄክታር ልዕሊ 3,400 ሊትሮ መድሃኒት ብምንጻግ ነቲ ዝተቐልቀለ ዕስለ ኣንበጣ ንምቁጽጻር ከም እተኻእለ ተሓቢሩ። ብተወሳኺ ኣብዚ ዓመት እዚ ዝርግሐ ዝናብ ከምቲ ዝድለ ብዘይምንባሩ፣ ከምኡ እውን ካብ ካልኦት ሃገራት ሳጊሙ ዝመጸ ዕስለ ኣንበጣ ስለ ዘይተራእየ፣ ወፍሪ መኸተ ኣንበጣ ምስ ናይ ዝሓለፈ ዓመታት ክነጻጸር እንከሎ ዝሓሸ ምንባሩ ተገምጊሙ። ኣብ መወዳእታ ተሳተፍቲ እኹልን ዘተኣማምንን ዕጥቂ ብኣጋ ክዳሎ፣ ኣብቲ ስራሕ ዝነጥፉ ውልቀ ሰባት ቅድምን ድሕርን ምንጻግ ምርመራታት ክካየደሎም፣ መንጸጊ መድሃኒታት ዝንጸገሉ ንቑጣ ክህሉ፣ ኣብ ድሕነት ኣከባብን ሰብን ዘተኮረ ስልጠናታት ክውደብ፣ ከምኡ እውን ዘመናዊ ዲጂታላዊ ቴክኖሎጂ መቆጻጸሪ ኣንበጣ ክተኣታቶ ዝብልን ካልእን ርእይቶታትን ለበዋታትን ኣቕሪቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝሃቦ መዛዘሚ ቃል፣ ኣብ መኸተ ምቁጽጻር ኣንበጣ ዝምዝገብ ዘሎ ዓወት ውጽኢት ውህደት ናይ ኩሎም ዝምልከቶም ኣካላት ብሓፈሻ፣ ሚኒስትሪ ሕርሻ ምስ ምምሕዳራት፣ ህዝብን ሓይልታት ምክልኻልን ድማ ብቐንዱ ከም ዝኾነ ብምጥቃስ፣ ዝረአ ጸገማት ንምቅላል፣ ንኩነታት መኸተ ኣንበጣ ምድረ በዳ ዝምልከት ስሩዕ ርክባት ምስ ዝምልከቶም ኣካላት እውን ከም ዝግበር ኣነጺሩ። ኣብ ዞባ ማእከል ምኹስኳስ ኤርትራዊ ሸውሃት ኣብ ስነ ቁጽሪ ብዝብል ቴማ ዝተወደበ፣ ንመስርሕ ምምሃርን ምስትምሃርን ስነ ቁጽሪ ዘንጸባርቕ ብ5 ሚያዝያ ኣብ ቀጽሪ ኤክስፖ ዝተኸፍተ ዓውደ ምርኢት ሎሚ 8 ሚያዝያ ተዛዚሙ። ኣብዚ ብዓይነቱ ናይ ፈለማ ዝኾነ ዓውደ ትርኢት ካብ 20 ኣብያተ ትምህርቲ ንዝተዋጽኡ 280 ተምሃሮን 40 ኣለይቲ መምህራንን ንድሕረ ባይታን ታሪኽን ስነ ቁጽሪ፣ ክለብ ስነ ቁጽሪ፣ ቤተ ፈተነ ስነ ቁጽሪ፣ ቴክኖሎጂን ስነ ቁጽርን ከምኡውን ካልእ ዛዕባታት ዘንጸባርቕ ትሕዝቶ ከም ዘቕረቡ ካብ ኣወሃሃድቲ ናይቲ መደብ መምህር ዮናታን ግርማይ ሓቢሮም። ነቲ ዓውደ ትርኢት ብጠቕላላ ልዕሊ 10,000 ተምሃሮ ከም ተዓዘብዎ እቲ ሓበሬታ ብተወሳኺ ኣፍሊጦም። ተሳተፍትን ተዓዘብትን ኣብ ዝሃብዎ ርእይቶ፣ እቲ ዓውደ ትርኢት ንተምሃሮ ብዝምስጥ ኣገባብ ምቕራቡ ኣብ ስነ ቁጽሪ ዝጸንሐ ግጉይ ኣመለኻኽታ ዝቕይር ኮይኑ ከም ዝረኸብዎ ብምጥቃስ፣ ኣገዳስነቱ ተራእዩ ኣብ መጻኢ ብዝሰፍሐ መገዲ ክውደብ ተላብዮም። እቲ ዓውደ ትርኢት ነቲ ኣብ ስነ ቁጽሪ ክረአ ዝጸንሐ ድኻማት ንምፍዋስ፣ ኣብ ኣገባብ ኣመሃራ ንዝተኣታተወ ለውጥታትን ንዝተኻየደ ስልጠናታትን ንምንጽብራቕ ዝተወደበ እዩ። ኣብ ዞባ ዓንሰባ ቅድሚ ኣስታት 10 ዓመታት ኣብ ክልተ ንኡስ ዞባታት ዝተኣታተወ ውሁድ ንኡስ ስድራ ቤታዊ ንጥፈታት ሕርሻ ናብ ሸሞንተ ንኡስ ዞባታት ከም ዝተኣታተወን ዝምስገን ገስጋስ የመዝግብ ከም ዘሎን ተገሊጹ። ወኪል ኤሪና ሃብተ ገርግሽ ተስፋማርያም ንዘዳለዎ ጸብጻብ ዳናይት ገብረሂወት። ሚኒስትሪ ሕርሻ ብዝገብሮ ዘሎ ቀጻሊ ጻዕሪ ኣፍልጦ ሓረስቶት እናበረኸ ብምምጽኡ፣ ውሁድ ንኡስ ስድራ ቤታዊ ንጥፈታት ሕርሻ ዝምስገን ገስጋስ የመዝግብ ከም ዘሎ ጨንፈር ሚኒስትሪ ሕርሻ ዞባ ዓንሰባ ገሊጹ። ኣብቲ ጨንፈር ሓላፊ ኣሃዱ ልምዓት ጸባን ስጋን ኣቶ ጸገዝኣብ እምባየ ንኤሪና ኣብ ዝሃቦ ሓበሬታ፣ ውሁድ ንኡስ ስድራ ቤታዊ ሕርሻ ብደረጃ ዞባ ኣብ 2016 ብ50 ሓረስቶት ኣብ ንኡስ ዞባታት ሃበሮን ሓመልማሎን ከም እተጀመረ ብምጥቃስ፣ ኣብዚ እዋን እዚ ቁጽሪ ሓረስቶት 640 በጺሑ ከም ዘሎን ናብ ሸሞንተ ንኡስ ዞባታት ከም እተኣታተወን ኣብሪሁ። እቲ ቀንዲ ዕላማ ምርግጋጽ መኣዛዊ መግቢ ብደረጃ ስድራ ቤት ምዃኑ ብምሕባር፣ ነዚ መደብ ንምትግባር ሓደ ሓረስታይ እንተወሓደ ካብ ርብዒ ሄክታር ንላዕሊ ዝለምዕ መሬት ከም ዘለዎ ምስ ተረጋገጸ፣ ሓንቲ ጋሙስ ናይ ጸባ ላም፣ 12 ጤለ በጊዕ፣ 25 ጨቓዊት፣ ክልተ ዘመናዊ ወይ ጋብላዊ ቆፎታት ንህቢ፣ ሓሙሽተ ፈልስታት ፍረታት፣ ከምኡ እውን ዘርኢ ኣሕምልቲ ብሚኒስትሪ ሕርሻ ከም ዝዕደሎ ኣረዲኡ። ሓረስቶት ካብቲ ዝረኸብዎ ምህርቲ 20 ሚእታዊት ንስድራ ቤቶም ድሕሪ ምምዳብ፣ ነቲ 80 ሚእታዊት ብርትዓዊ ዋጋ ንከባቢኦም ብምሻጥ ቁጠባዊ ረብሓ ከም ዝረኽቡ ዝገለጸ ኣቶ ጸገዝኣብ፣ በዚ ዝጀመሩ 16 ሓረስቶት ድሮ ናብ መጠነ ንኡስ ማእከላይ ሕርሻዊ ንግዲ ከም እተሰጋገሩ ኣነጺሩ። ኣልማዕቲ ብወገኖም ሚኒስትሪ ሕርሻ ንዝፈጠረሎም ዕድል ብምምስጋን፣ ንዝግበረሎም ምትብባዕን ሞያዊ ምኽርን ብግቡእ ስለ ዝሰርሕሉ፣ መነባብሮኦም ቀይሮም ናብ ዝሓሸ መጻኢ የማዕድው ከም ዘለዉ ኣብሪሆም። ኣብ ዝሓለፈ ሰለስተ ዓመታት ኣብ ኣብያተ ትምህርቲ ከተማ ሰንዓፈ ዝተኻየደ ወፍሪ ምግራብ፣ ከምኡውን ዝተገብረሉ ግቡእ ክትትልን ናብዮቱን ኣብነታውን ክተባባዕ ዝግብኦን ምዃኑ ክኢላታት ገሊጾም። ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ሰንዓፈ ኣቶ ዮሃንስ ዘካርያስ፣ ኣብ ኣብያተ ትምህርቲ ዝተመስረተ ሓምላይ ክለባት ንዝተተኽለ ኣግራብ ኣብ ምክትታልን ምክንኻንን ብዘርኣየኦ ተገዳስነት፣ እቲ ኣግራብ ኣብ ዘተኣማምን ደረጃ ከም ዝበጽሐ ኣረዲኦም። ብርሰት ኣግራብ ንምክልኻል እቲ ቀንድን ወሳንን ንቕሓት ሕብረተሰብ እዩ ዝበለ ኣቶ ዮሃንስ፣ ነዚ ንምስራጽ ካብ መባእታ ጀሚርካ ኣብ ኣብያተ ትምህርቲ ዝካየድ ዘሎ ጻዕሪ ውጽኢታዊ ከም ዝኾነ ሓቢሮም። ክኢላ ምግራብ ኣቶ ክብሮም ገብረ ዮሃንስ ብወገኑ፣ ኣብ ከተማ ሰንዓፈ ዘለዋ ኣብያተ ትምህርቲ ውሑስ ቀጽርን ተገዳስነት ተምሃሮን መምህራንን ስለ ዘለወን፣ ዓመታዊ ካብ ዝትከል ኣግራብ እቲ 80 ሚእታዊት ከም ዝጸድቕ ብምሕባር፣ ቀጻልነት ምእንቲ ክህልዎ ብደረጃ ንኡስ ዞባን ዞባን ምትብባዕ ክግበረሉ ተማሕጺኖም። መምህራንን ተምሃሮን ድማ እቲ ኣብ ዘተኣማምን ደረጃ በጺሑ ዘሎ ኣግራብ ኪኖ ግርማን ጽላልን ቁጠባዊ ረብሓታት እውን ስለ ዘለዎ፣ ግቡእ ናብዮትን ክንክንን ከም ዝገብሩሉ ገሊጾም። ኣባላት ፖሊስ ዞባ ጋሽ ባርካ ብ4 ሚያዝያ ኣብ ንኡስ ዞባ ሻምብቆ ዝርከብ ታሪኻዊ ቦታታት ኣብ ዝበጽሕሉ፣ ብኣባላት ሓይልታት ምክልኻል ኤርትራ ዝሰላሰል ዘሎ ልምዓታዊ መደባት ተዓዚቦም። እቶም ኣብ ምክልኻል ገበናትን ሓደጋታት ትራፊክን ተዋፊሮም ሰላምን ጸጥታን ከባቢኦም ንምውሓስ ዝነጥፉ ኣባላት ኣብ ዑደቶም ብሰብ ውዕሎ መግለጺ ተዋሂብዎም። ኣዛዚ ፖሊስ ዞባ ጋሽ ባርካ ሌተና ኮሎኔል ሃይለ ሚካኤል ተስፋጋብር ንኤሪና ኣብ ዝሃቦ ሓበሬታ፣ እቲ ዑደት ኣካል ናይቲ ሰራሕተኛታት ትካላት ብዛዕባ ታሪኽን ጸጋታትን ከባቢኦም እኹል ግንዛበ ክህልዎም፣ ከምኡ እውን ብውህደት ህዝብን ሰራዊትን ዝዕመም ዘሎ ልምዓታዊ መደባት ብኣካል ንምዕዛብ ዝውደብ መደባት ከም ዝኾነ ገሊጹ። ተሳተፍቲ ብወገኖም እቲ ዑደት ታሪኽን ታሪኻዊ ቦታታትን ንኽፈልጡ ከም ዝሓገዞም ብምሕባር ተመሳሳሊ መደባት ክድፍኣሉ ኣተሓሳሲቦም። ብኻልእ ወገን ብሉጽ ተምሃራይ ውጽኢት ብቑዕ መምህርን ወለድን ብዝብል ቴማ ካብ 4 ክሳብ 6 ሚያዝያ ኣብ ንኡስ ባረንቱ ባህላውን ስፖርታውን ቅነ ኣብያተ ትምህርቲ ተኻይዶም። ኣብቲ ኣስታት 600 ተምሃሮን 120 መምህራንን ዝተሳተፍዎ ቅነ ስፖርታውን ባህላውን ውድድራት፣ ቁሸት ትምህርቲ፣ ምህዞን ሰንዓን ከምኡውን ቅብኣን መደረን ዘጠቓልል መሰናድኦታት ከም ዝቐረበ ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ዳዊት ካላላ ሓቢሮም። እቲ ቅነ ተምሃሮ ኣብ ኣብያተ ትምህርቲ ዝቐሰምዎ ክልሰ ሓሳባዊ ፍልጠትን ዝደለብዎ ዓቕምን ዝተንጸባረቐሉ መድረኽ ምንባሩ እውን ገሊጹ። ክቡራትን ክቡራንን፣ ዝስዕብ ዜናታት ወጻኢ ደጊመ ንምክትታልኩም ብኽብሪ እዕድመኩም። ኢራንን ኣሜሪካን ዝመጽእ 12 ሚያዝያ ዘይቀጥታዊ ናይ ላዕለዎት ሰብ መዚ ርክብ ከካይዳ መደብ ከም ዘሎ ተገሊጹ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ልኡኽ ኣሜሪካ ኣብ ዞባ ማእከላይ ምብራቕ ስቲቭ ዊትኮፍን ብመንጎኝነት ዖማን ኣብ ከተማ መስቀጥ ክዛተዩ ምዃኖም እዩ ዝሕበር ዘሎ። እቲ ዝርርብ ተግባራዊ እንተኾይኑ ነቲ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ምትፍናን ኣብ ምህድኡ እወታዊ ተራ ክህልዎ ትጽቢት ይግበረሉ። ኢራን ጸቕጥን ምፍርራሕን ኣሜሪካ ኣብ ዘይብሉ ዲፕሎማስያዊ ዘተ ክትኣቱ ቅርብቲ ምዃና ክትሕብር ጸኒሓ እያ። ምምሕዳር ፕሬዚደንት ዶናልድ ትራምፕ ኢራን ዘተ ቅርብቲ ምስ ዘይትኸውን ኣብ ልዕሊኣ መጥቃዕቲ ከካየድ ከም ዝኽእል ኣብ ዝሓለፈ ቀረባ መዓልታት ምጥንቃቑ ዝዝከር እዩ። ነቲ መጠንቀቕታ ዝኾነነት ኢራን ከኣ ክመጽኣ ንዝኽእል ስግኣት ንምምካት ንሰራዊታ ኣብ ዝለዓለ ተጠንቅቕ ክጸንሕ ኣዚዛ ኣላ። ኣብ ዝሓለፈ ሳልስቲ ኣብ ማእከላይ ምዕራባውን ደቡባውን ሸነኽ ኣሜሪካ ዝተኸስተ ሓደጋታት ዕልቕልቕን ህቦብላን ሰብኣውን ንዋታን ክሳራ ኣውሪዱ። በቲ ተፈጥራዊ ሓደጋ ብውሕዱ 23 ሰባት ከም ዝሞቱ ዝሓበሩ ሰብ መዚ ኣሜሪካ ኣብ ትሕተ ቅርጺ ከቢድ ዕንወት ከም ዝሰዓበ ገሊጾም። ብሰንኪ እቲ ሓደጋታት ልዕሊ 9 ሚልዮን ሰባት ብኣሉታ ከም ዝተጸልዉ ዝጠቐሱ ጸብጻባት፣ ክፍላተ ሃገር ኬንታኪ፣ ኢንዲያና፣ ሚሲሲፒ፣ ፍሎሪዳን ጆርጅያን ሕልፊ ካልኦት ከም ተሃስያ ኣረዲኦም። ኣብ ዝሓለፈ ወርሒ መጋቢት ኣብ ማእከላይን ምዕራባውን ክፋላት ኣሜሪካ ኣብ ዝተኸስተ ሓደጋታት ህቦብላን ባርዕ መሮርን 40 ሰባት ከም ዝሞቱ ዝዝከር እዩ። ኣብ ኣሜሪካ ሳዕቤናት ክሊማዊ ነውጺ ብሓፈሻ፣ ሳዕቤናት ሓደጋ ባርዕ ዕልቕልቕን ህቦብላዊ ማዕበላትን ድማ ብፍላይ እናዓበየ ይመጽእ ከም ዘሎ ጸብጻባት ይጠቕሱ። ሃገራት ዞባ ሳሕል ናይ ምዕራብ ኣፍሪቃ ዝኾና ማሊ፣ ኒጀርን ቡርኪና ፋሶን ኣምባሳደራተን ካብ ኣልጀርያ ከም ዝሰሓባ ኣፍሊጠን። እተን ሃገራት ነዚ ስጉምቲ ዝወሰዳ፣ ኣልጀርያ ኣብ ዝሓለፈ ቀረባ መዓልታት ናይ ስለያ ሰብ ኣልቦ ነፋሪት ማሊ ሃሪማ ከም ዘውደቐት ብምውቃስ እየን። ኣልጀርያ ነታ ነፋሪት ሃሪማ ከም ዘውደቐታ እኳ እንተዘይገለጸት፣ ናብ ክሊ ኣየራ ከም ዝኣተወት ግና ሓቢራ ኣላ። ማሊ ነቲ ብኣልጀርያ ከም ተወስደ ዝጠቐሰቶ ስጉምቲ ዘይሓላፍነታዊ ክትብል ብምኹናን፣ ንዝምድና ክልቲኤን መሊሱ ዘሻሕክር ምዃኑ ገሊጻ ኣላ። እቲ ስጉምቲ ኣንጻር ሽበራ ንዘካይድኦ ዘለዋ ሓባራዊ ቃልሲ ዝጻረር ምዃኑ ኣባል ሃገራት ዞባ ሳሕል ወቒሰን ኣለዋ። እዚ ከምዚ ኢሉ እንከሎ፣ ማሊ ንኣልጀርያ ክሊ ኣየራ ከይትጥቀም ክትክልክል እንከላ፣ ኣልጀርያ እውን ተመሳሳሊ ስጉምቲ ከም ዝወሰደት ኣፍሊጣ። ዲፕሎማስያዊ ዘይምቅዳው ማሊን ኣልጀርያን ብፍላይ ካብ 2020 ዓመተ ምህረት ንደሓር እናንቆልቆለ ክመጽእ ምጽንሑ ጸብጻባት የረድኡ። ዋጋ ነዳዲ ኣብ ዕዳጋታት ዓለም ኣብ ውሽጢ 4 ዓመታት ናብ ዝተሓተ ደረጃኡ ከም ዝወረደ ጸብጻባት ሓቢሮም። ብመሰረቶም ጸብጻባት ኣብዚ እዋን እዚ ንበርሚል ትሕቲ 64 ዶላር ከም ዝወረደ፣ እዚ ድማ ድሕሪ ዓመተ 2021 ናይ ፈለማ ምዃኑ ተፈሊጡ። ኣባል ሃገራት ኣፍረይትን ለኣኽትን ነዳዲ ማለት ኦፔክን መሻርኽተንን ካብ ዝመጽእ ወርሒ ግንቦት ጀሚረን ንመጠን ፍርያት ዕለታዊ ብልዕሊ 410,000 በርሚል ክብ ከብልኦ ምዃነን ምሕባረን ዝዝከር እዩ። እተን ሃገራት ፍርያት ናይ ምውሳኽ ዝወስድኦ ዘለዋ ስጉምቲ ኣብዚ ናይ ምንካይ ዋጋ ተራ ከም ዝህልዎ ኸኣ ይእመት። ፈረንሳን ግብጽን ዮርዳኖስን ኣብ ወሽመጥ ቃዛ ህጹጽ ስምምዕ ምቁራጽ ተኹሲ ክግበር ጸዊዐን። ፕሬዚደንታት ዓብዱልፈታሕ ኣልሲሲ፣ ኢማኑኤል ማክሮንን ንጉስ ዓብዱላህን ትማሊ 7 ሚያዝያ ኣብ ግብፂ ብዘካየድዎ ስሉሳዊ ርክብ እዮም ነዚ ጻውዒት እዚ ኣቕሪቦም። ሰለስቲኦም መራሕቲ ኣብ ዘውፅእዎ ሓበራዊ መግለጺ፣ እስራኤል ናብቲ ኣብ ወርሒ ጥሪ 2025 ምስ ምንቅስቓስ ሓማስ ዝበጽሓቶ ስምምዕ ምቁራጽ ተኹሲ ክትምለስን እተካይዶ ዘላ ዳግማይ ስርሒት ከተቋርጾን ተማሕጺኖም። ብዘይካዚ እቶም መራሕቲ ንፍልስጤማውያን ነበርቲ ወሽመጥ ቃዛ ካብ መሬቶም ንምግዓዝ ዝተወጠነ እማመ ብትሪ ከም ዝቃወምዎ ኣነጺሮም። ኣሜሪካ ነበርቲ ወሽመጥ ቃዛ ናብ ግብፅን ዮርዳኖስን ክጉዕዙ ዘቕረበቶ እማመ ካብ ሓያሎ ወገናት ተቃውሞ ክገጥሞ ጸኒሑ ኣሎ። እዚ ከምዚ ኢሉ እንከሎ፣ መራሕቲ ግብፂ፣ ፈረንሳን ዮርዳኖስን ኣብ ዞባውን ዓለማውን ጉዳያት ከም ተዘራረቡ ተገሊጹ። ዜናታት ንምዝዛሙ ኣርእስተ ዜና ክደግመልኩም። መኸተ ኣንበጣ ምድረ በዳ ኣብ ምብራቓዊ ጎላጉል ብጽቡቕ ከም ዝተዛዘመ ተገምጊሙ። ኣብ ዞባ ማእከል ንመስርሕ ምምሃርን ምስትምሃርን ስነ ቁጽሪ ዝምልከት ዓውደ ትርኢት ተዛዚሙ። ኣብ ዞባ ዓንሰባ ውሁድ ንኡስ ስድራ ቤታዊ ንጥፈታት ሕርሻ ዝምስገን ገስጋስ የመዝግብ ኣሎ። ኢራንን ኣሜሪካን ዝመጽእ 12 ሚያዝያ ዘይቀጥታዊ ናይ ላዕለዎት ሰብ መዚ ርክብ ከካይዳ መደብ ከም ዘሎ ተገሊጹ። ኣብ ኣሜሪካ ዝተኸስተ ሓደጋታት ዕልቕልቕን ህቦብላን ሰብኣውን ንዋታውን ክሳራ ኣውሪዱ። ማሊ፣ ኒጀርን ቡርኪና ፋሶን ኣምባሳደራተን ካብ ኣልጀርያ ከም ዝሰሓባ ኣፍሊጠን። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ብሩኽ ምሸት።